ተጸጋዕ። ኪድ ደቅኻ ዓቢ። ደቅኻ ዓቢ ኣውሾሽ። መን ዶ ጸዊዑካ እዩ? መን ኣዕብየካ ደቅኻ ዓቢ? ዶሚኖ እናተጻወትካ ኢኻ ሰረቕቲ። ንስኹም ምስ ኢሳያስ ኣፈወርቂ እንታይ ተግደውሉ? ሓሰውቲ፣ ሓሰውቲ። በጨጭ ዝኾነ ግዜ በጨጭ። ሕብስ ሕብሲ ምስ ስርናየ። ዮ፣ what's up? ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጸ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ እዚ ተመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ዝለላ ሓንቲ ሓዳሽ ሓበሬታ ቪድዮ እኒኣ። እስኪ ብዚኣ ቪድዮ እስኪ ሪእናያ ንመለስ። ዘሎ ዓመት ኣትሒዙ ኣብ ዓዲ እንግሊዝ 2 ሚልዮን ሰባት ብሪቲሽ ሲቲዘን ክሓቱ እዮም። እዚ ማለት ድማ ከባቢ ዕጽፊ ተቐመጥቲ ናይ ሙሉእ ቢርሚንግሃም ማለት እዩ። ነዚ ኣተሓሒዙ ድማ ሎማዓንቲ ፕራይም ሚኒስተር ናይ ዩኬ ዘውጽኦ ሓድሽ ሓበሬታ ኣሎ። ፕራይም ሚኒስተር ናይ ዩኬ ኪር ስታርመር ሎሚ ኣብ ኦፊሻል ኣካውንቱ ናይ ኤክስ ከም ዝዘርግሖ መሰረት እንተ ደኣ ኮይኑ ኣብ ዩኬ ክትነብር እንተ ደኣ ሓሲብኩም you must speak English language ከም ኮመን ሰንስ ኢሉ ዘርጊሑ ኣሎ ማለት እዩ። እዚ ማለት ድማ ኣብ ዝመጽእ ዘሎ ዓመታት ናይ ኢንግሊሽ ላንጉጅ ሪኳየርመንትስ ከልዕልዎ ከም ዝኾነ እዩ ገሊጹ። ዝኾነ ይኹን ሰብ ካብ ዝተፈላለየ ሃገራት ብመንገዲ ኢሚግሬሽን ሲስተም ናይ ዩኬ ብስድራ ቤት ጥርናፈ ይኹን ብመርዓ ይኹን ብኻልእ ብዝተፈላለየ ብትምህርትን ብስራሕን ይኹን ንዩኬ ክኣቱ እንተ ደኣ ደልዩ ናይ ኢንግሊሽ ሪኳየርመንትስ ኣዝዩ ላዕሊ ክኸውን እዩ ማለት እዩ። ቋንቋ ኢንግሊሽ ዘይትኽእል እንተ ደኣ ኮንካ ወይ እውን ኣብ ቋንቋ ኢንግሊሽ ተመርኪሶም እቲ እሶም ኣውጺኦሞ ዘለዉ ሪኳየርመንትስ ከተማልእ ዘይትኽእል እንተ ኮንካ ንዓዲ እንግሊዝ ንክትኣቱ ኣዝዩ ከቢድ ክኸውን እዩ ማለት እዩ። እስኪ ኣሕዋት ናይዚ ሓውና ከምቲ ዝበሎ እቲ ቪድዮ ከምቲ ዝረኣኹሞ እዩ ዝመስል። እስኪ ሓሳብኩም ብኮመንት ላገለጽኩም ንቐጽል። እስኪ ስዲ ይብለና ኣሎ እዚ። እሺ፣ ካልኣይ ሕቶ። ካብ ናይ ኣጓላት ኣካል፣ ካብ ሙሉእ ኣካለን ማለት እዩ። እንታይ ኢሉ መስልካ ሓንቲ ጓል? ምጥራ። ብጥርያ፣ ብጥርያ፣ ሓመድ ብላዕ። ነውራም በዓለገ ይልባል እዚ። ንምንታይ እዩ ሓራሙ ዘይኮናልካ? ናተይ ሕክያ። ሄሎ። ሄሎ፣ ኤልሳ ዲኺ? እወ ኤልሳ፣ መን ክብል? ፍቕርኺ እንዳሓደረ በርቲዑኒ። እንዳሓደረ ሃመኝ ቀለይ ናትኪ። ኣንታ መን ኢኻ? ሃይለ እየ። መን ሃይለ ኢኻ ንስኻ? ሃይለ ዓንዲ እምበር። ኣንታ ሓንቲ መዝሙሩ ንስኻ ዲኻ ኸ? እወ፣ ንሳ መዝሙረይ። የፍቅረኪ፣ የፍቅረኪ። በል ሰሚዐልካ ኣለኹ፣ ዱስ። ድሕሪ ሕጂ ግን ናብዚኣ ገጽካ ጥራሕ። ብዝካየዳ ዝማ መቸም ኣይተግኒ ብሮ፣ ከይትሓስቦ መቸም ኣይተግኒ። ህዋ። ንቐጽል። ፊልም ዓይነይ ካብ እስኺ ብኣብቲ ትቃዛዚና ሓንቲ መዓልቲ እያ። ዓለምና እየተርእይና። ጸገም የለ፣ ንዓኻ ዘይኮነ ንመን? ናተይ ዓዲ እንግሊዝ ኣለና። ጸገም የለ፣ ኣነ ናተይ ቦታ። ትማሊ ኣንበሳ መጺኒ ክገርመኪ። ኣንበሳ መጺኒ፣ ገለመለ መጺኒ። ብሩኻት። ዋው። በይነይ ይመስልኒ። ደቂ ብሌን ፈትውኒ መዓት እዮም። I know, I know, I know. ብጣዕሚ ኣለዎ ዶ? ዋ፣ ብሌን እኮ እያ ትፈልጥ ዲኻ? ዋ። ፍርቂ እኮ ብሌን እየ፣ በደይ ብሌን እየ። ውላድና ኣለና ሕዋስ። ወይ ሚሊ። እሺ፣ ንቐጽል። ካም ዳውን፣ ከም ብሓድሽ ጀምር፣ ዕድል ካልኣይ የድበካ ደለኹ። ኣዎ፣ ጸገም የለን። ካም ዳውን መጀመርያ። ኣዎ። ኣተንፍስ፣ ድሕሪ ከም ብሓድሽ ጀምር። ሕክያ ኢኻ። ኣብ ዝሓለፈት ቪድዮ ናተይ ሪኢኹማ ተኾንኩም፣ እዚ ወዲ ኣምጺእናዮ ነይርና ኢና። እስኪ ንቐጽል። ትሕክየና ደለኻ። ኣዎ፣ ሕክያ፣ ስታንድ ኣፕ ኮሜዲ። ሕክያ ሕጂ ኣዎ። ቫይስ ቨርሳ፣ ያ? ኣዎ፣ ቫይስ ቨርሳ። ሕጂ እንታይ ከምዚ ሓንሳብ ሓንሳብ ዶ ጎላይፍ ኣለኹም ዲኹም ኣብዚ? ዶ ጎላይፍ? በቃ፣ ሕጂ እንታይ ሓንሳብ ሓንሳብ ኣብቲ ጎላይፍ ገለ ከይድ ከለኹ፣ ካብ ማላ ምስ ቃል ኣብ ኣውቶቡስ ገለ መለ፣ እቲ ኣውቲስታ ዳርጋ ፈሊጥኒ እዩ። ሕጂ ማላ ስለ ዝፈለጠኒ ገለ መለ ክኸይድ ከለኹ፣ ባዕሉ ደው ድብለለይ። ደንጉየ እንታይ ድባ? ሰዓት የብልካን። ሶሪ። ለካ ዕድል። ያ? ለካ ዕድል ግን ግዜኻ ተተጠቂምካሉ እዩ ኣቤላ። ኦ። ወዲእካ ዲኻ? ኖ፣ ኣጋጣሚ እንታይ ጠፊኣቶ ምስኪናይ። 50። ሞኒካ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ። 8፣ 9፣ 10። ወይነዝገያ 10። ካልእ እንታይ ትደሊ? ወይ ሞኒካ፣ ኣጋርጋን ዝርጋን እያ ትበሃል እዚኣ። ንቐጽል። እንታይ ጉድ ዝኾነ ዜና ኢና ንሰምዕ ዘለና ወደይ? ኤሮጳ ዘለኹም እስከ ጸሎት ግበሩ እስከ። እዘን ኤሮጳ እታ ኩናት ይደልያ ኣለዋ። ጀርመን ኢሎምኹም ንሩስያ ናይ 12 ሰዓት ግዜ ሂባታ ኣላ። ሰዓቱ ከዓ በቃ ክቆጽር ጀሚሩ ኣሎ ኢላ ማለት እዩ። ሕጂ ጀርመን እንታይ እያ ትብላ ዘላ ንሩስያ? በቃ ብረት ምትኳስ ጠጠው ኣብሊ፣ ጠጠው ኣብሊ ምትኳስ ኣይኮነን ግን 12 ሰዓት ኢላ ኣጠንቂቓታ ኣላ። እንታይ መዓት እዩ ወደይ? እዘን ሃገራት ኤሮጳ እዛ ክሳይ ደለናኣ እንታይ እዞም ኤሮጳ ዘለና ንዘራረብ እስኪ። ከመይ ወደይ ንሕናስ ኩናት ጽሊእና ኢና ስደት መጺና፣ ኩናት ጽሊእና ኢና ኣብዚ ዘለና። ኤሮጳ ምስ ኣተና ከዓ ደጊም ሞት ከም ኣዳም፣ ዓዲ ሰብ ኣቲና ሞት ከም ኣዳም ኢልናስ ተሓጒስና። ኣነስ ኣብዚ ኤሮጳስ ሞት ዘሎ እኳ እዩ ዘይመስለኒ ነይሩ፣ ወላ ሓሚምካ ዝምወት እዩ ዘይመስለኒ ነይሩ። ግን በቃ እዛ ኩናት ይደልያ፣ በቃ ይደልያ። ከቢድ እዩ። በቃ ይደልያ። ኩለን እየን በብወገነን መግለጺ የውፅኣ። ንሕናስ እንታይ ኢና ንገብሮ እቶም ሰባት? ናበይ ኢና ሕጂ? ኣነስ በዚ ናይጀርያ ገጸይ ዶ ኣነስ ክኸይድ? ኣነስ ብኡ ዶ ሓድሽ ስደት ክጅምር? ምእንቲ ርእሱ ንዕኦም እውን ይመስል እቶም ናይጀርያ ኣብኡ ዶ ከይደ ኢደይ ክህብ? ግደፍ ነሽነሽ። ኣሕዋትና ከዓ ትቕበላና። እተን ብደሓን ግዜ ናብኡ ዝተመርዓኽን ከዓ እወ። እምበር በቃ እዚኣስ እዛ ጀርመን መጠንቀቕታስ እንድዒ እዞም ኣሕዋተይስ ኣይደቅስን እዩ፣ ኣይደቅስን እዩ። ዘይደቅስ ነጊሮምኻ ድቅስ ይሓድር እዩ እሞ ምስ ረኣኽዋስ ዋእ በይነይ ደኣ ድቃስ ክስእን እስከ ነቶም ካልእ ከዓ ሸር ክብለሎም ብምባል እየ። በቃ እስኪ እቲ ላይክ ኣይትረስዑ እዞም ኣሕዋተይ። ብጣዕሚ እዩ ከቢድ። ነፀላይ ከማን ርእይዎ ፅቡቅ ጌረ ኣይተወንዘፍክዎን። ሰንቢደ እንድየ፣ ሰንቢደ። ላይክ እስኪ፣ ላይክ እስኪ ግበሩ። ወይ ነሹ፣ ብቻ እቲ ቪድዮ ከም ዝሪአኹሞ እዩ ከቢድ እዩ ነዚ ኩነታት ናይ ጀርመን እና ናይ ሩስያ ማለት እዩ። ሪኢኹሞ ትኾኑ ኢኹም ኣብ ሓደ ሓደ ዜናታት። እስኪ ሓሳብኩም ኮመንት ላገለጽኩም ንጠንቀቕ እዚ ነገር ቅድሚ ምጅምማር። ንቐጽል እስኪ። እያ ተድልየና ዘላ ንዓና። ሚት ኣለኺ ሲስተረይ፣ ሚት፣ ሚት፣ ሚት ውፂ፣ ሚት፣ ሚት ኣለኺ፣ ሚት፣ ኣብ ሚት ኣለኺ ውፂ። ጽናሕ ከውፀኪ ባዕለይ። ያ፣ ኣውፅኤኪ ኣለኹ። ውፂ ሚት፣ ባዕልኺ ኣቲኺ ኣለኺ። ያ። ኧረ፣ ኣይስተብሃልኩሉን። ሶሪ፣ ብዙሕ ኣይኮንኩን ናይ ቲክቶክ። ኦኬ። እዋ፣ ሕጂ እንታይ ድየ ክብል ደልየ? እቲኣ ነጥቢ ሕጂ ካብዚ ህዝቢ ደሊኽያ ዘለኽሲ፣ ካብ ዝተዓዘብትስ እታ ነጥብስ እንታይ እያ? ምርጫ ቮት ክገብሩ ማለት እዩ። ቮት ክገብሩ። ሕጂ ኣብቲኣ ናትኪ ሊንክ ኣትዮም ሲ ቮት ክገብሩ። እዋ፣ ሕጂ እቲ ኣብቲ ሊንክ ምስ ኣተኻ ዝርዝር ኩለን እተን ኣዋልድ ክመጽእ እዩ። ላይክ ከከም ብዝሒ ድምፂ ኦልሬዲ ረኺብናዮ ዘሎና ተሰሪዑ ክፀንሓካ እዩ ማለት እዩ። ሕጂ ኣብታ ናተይ ስእሊ ዘለታ ቮት ትብል ምስ ጠወቅካ ማዕረ ክንደይ ኮንትሪቢዩት ከም ትገብር፣ ላይክ ባይ ናይ ሓንቲ ቮት እንድሕር፣ ናይ ሓንቲ ድምፂ እንድሕር ትህብ ኣለኻ 2 ቅርሺ፣ ናይ 10 እንድሕር ኮይኑ 18 ቅርሺ ዝብል ኣብኡ ዝርዝር ክፀንሓካ እዩ ማለት እዩ። ሕጂ እቲ ዝርዝር እቲ ህዝቢ ምርጫ ጥራይ እዩ፣ ካልእ ወላ ሓንቲ የብሉን ማለት እዩ። ኣነ ቮት ጥራይ ዝህብ ኣብኡ ኣትየ ብናተይ ምርጫ ኸ ንዓኺ 10 ድየ ናይ 5 ሕጂ ገንዘብ ይሓትት እዩ። ግን ኣነ ብደስ ዝበለና ከዓ ስታይ ይገብር ማለት እዩ። That's true, yeah. ሕጂ ከመይ ኢኸ ንሕና ኣብቲ ቮት ሂብና እንድሕር ሂብናስ ከመይ ናይ ምዕዋት ተኽእሎ ከ ኣሎ ድዩ? ሕጂ ንሕና ንመጀመርታ ግዜ ኢና ንወዳደር ዘለና። እተን ምሳና ዝወዳደራ ሕጂ እዚ መንፈዓት ናይ ህዝቢ ማለት እዩ። እቲ ኣነ ፐርሰን ከይደ ዝገብሮ ነጥቢ ኣለዎ እንድዩ። እዚ ከዓኒ ላይክ ኣድቫንስ ብዘይካ ብዘይትኡ ከይድካ ትገብሮ ኣድቫንስ ሃይ ነጥቢ ሒዝካ ቶፕ 6 ትሓልፍ ማለት እዩ። እዛ ቆልዓ እዛ ሓፍትና እስኪ ነተባብዓያ፣ ሃገር ወኪላ ምናምን እያ መስለን እንተለይ ተሳሓይታ ቮት ጎርኒ ምናምን እያ ትብላ ብሞዴል ምናምን እንተለይ ተሳሓይተ ኣብ ዝኾነ ቪድዮ ለርእየ ነይራ። ሲኑ ላቭ ይመስለን ቲክቶክ ኣካውንታ ሰርች ገይርኩም ምናምን ሜቢ ተትሕግዝዋ ሓሪፍ ኢለ ይሓስብ ኣነ ከም ሓሳብ። እሺ ንቐፅል እስኪ ላብ ቪድዮና። ኣይፈቱን እየ። ኣነ ሽግሬ፣ ናይ ሽግሬ እየ ክዛረብ ደሊ። ብዛዕባ ተቃዋማይ፣ ደጋፋይ ክዛረብ ኣይደልን። ምላም ሓወይ፣ thank you so much. ፕሊስ ኣሕዋት። ኣነ ሰኽራም ናይ መስተ ናይ ገለ መለ ከማን ፈሊጠ ከምዚ ኢለ ይዛረብ ኣሎ። ንስኹም እኮ ካባይ ትልብሙ፣ ልዕለይ ትፈልጡ፣ ልዕለይ ትምህርቲ ኣለኩም። ክንደይ ቀለም ዝጸገብኩም ሰባት ኣለኹም። ዋይ ግን ኣብዚ ሜድያ መጺኹም ጎስጓስ ዘይትገብሩ? ዋይ ሳፖርት ዘይትገብሩ? ዋይ ኣሕዋተይ? ኣነ እኮ ዘዛርበን ዘሎ ከይፈተኹ ምረት እዩ ዘዛርበን ዘሎ። ዩዘር ሓወይ፣ I love you so much. እስኪ ናይ ሚላ ሓውና ቪድዮ ከምቲ ዝርኢኹሞ እዩ ዝመስል። እስኪ ኣብዚ እኒአው ፍቑራት ኣሕዋትና እስኪ እቲ ቪድዮ ርኢናዮ ንመለስ። እስኪ ሪፕ ካሜራማን ሪፕ ላልናዮ ምስኪናይ። ሓውና ካሜራማን ተቓጺሉ ሞይቱ ኣሕዋት። ወይ ጉድ። ንቐጽል እስኪ። 44 ዓመት ማለት ግንቦት ዕለት 11 1981 እቲ ኣብ ዓለምና ዘይሃስስ ዝበሃል ስርሓት ዘቕረበ እሞ ኸዓ 75 ሚልዮን ሪከርድስ ኣብ ናይ ሬጌ ሙዚቃ ዝሸጠ ክሳብ ዛ ሎማዓንቲ ዕለት ድማ ሪከርድ ሒዙ ዘሎ ካብዚ ዓለም ብሞት ተፈልዩ ማለት እዩ። ብዛዕባ ቦብ ማርሌይ ዘይትፈልጥዎ ገለገለ ሓቅታት ድማ እዚ ናይ ዓለምና ኣዝዩ ኣደናቒ ዝበሃል ኣርቲስት ሙሉእ ስሙ ኔስታ ሮበርት ማርሌ ተባሂሉ ይጽዋዕ። ኣብ 36 ዕድሚኡ ካብዚ ዓለም ብሞት ቅድሚ ምፍላዩ ራስታፋሪ እምነቱ ሙሉእ ብሙሉእ ናብ ኢትዮጵያን ኦርቶዶክስ ማለት ኣብ 1980 ናብ ኢትዮጵያን ኦርቶዶክስ ከም ዝቐየረ ሃይማኖት እውን ይንገር። ኣብ ዓለምና ተራእዩ ብዘይፈልጥ ቁጽሪ ናይ መሸጣ ኣብ ሬጌ ሙዚቃ ድማ ኣብ 1984 ድሕሪ ሞቱ ድሕሪ 3 ዓመት ኣልቡሙ ልዕሊ 75 ሚልዮን ሪከርድስ ክትሽየጥ ክኢላ ማለት እዩ። እዚ ድማ ክሳብ ዛ ሎማዓንቲ ዕለት ካብ ኩሎም ናይ ሬጌ ደረፍቲ እቲ ዝበለጸ ዘብሎ ሓደ እዩ። እቶም ኣፍቀርቲ ሙዚቃ ናይ ቦብ ማርሌ ዝኾንኩም ሰባት ትፈትዋ ደርፊ ናይ ቦብ ማርሌ እንታይ እያ? ኣብ ቦታ ኮመንት ኣፍልጡኒ። እስኪ ኣሕዋት ሳማ ሓውና ከምቲ ዝበሎ እዩ። እስኪ ሓሳብኩም ኮመንት ላገለጽኩም እስኪ ኣብዚ ናይ መጨረሻ ቪድዮ ኣክኾን ብዛዕባ እዚ ዝለለ ሓውና ኣብ ሶሻል ሚድያ ብዙሕ ይንቀሳቐስ ኣሎ እሞ ርኢኹሞ ነይርኩም ትኾኑ ኢኹም። ጽቡቕ ይኾነ እኒአ ካብ ጥዕና ድዩ ምናምን መስለኒ ፖለቲካ ነኪ እዩ ዝናገርና። እስኪ ርኢናዮ ንመለስ እቲ ሓውና። ተጠጋዕ። ኪድ ደቂ ኻቢ። ደቂ ኻቢ ኣውሾሽ። መን ተጸዊዑካ እዩ? መን ኣበየካ ደቂ ኻቢ? ዶሚኖ እናተጻወትካ ኢኻ ዘረባ ፖለቲካ። ሓዊ ኢኻ፣ ኣብ ረገ ስነ ስርዓት ምግባር። ተሃሜን ኔርካ ምስ ቢናን ገዛ ከፊትካ። ሓውኻ ምዃነይ ዘይዝክር ሽዑ። ከኽብረካ ከም ዓቢ። ሕጂ ከም ዓቢ ሬካ ናኻ ቆልዓ እየ፣ ይንዕቐካ ብጣዕሚ። ዋሓጣ እዚኣ ቂም ከይትሕዝ። ዋሓጣ ተምሃር። ይገርሐካ እየ ዘለኹ ከም ዓቢ ሓውኻ። ኣነ ኣያኻ። ንዓል ዲነክ ገጽ ሊስትሮ። ለማኒ። ካልኣይ ኣብ እዝኑ ገለ ምሽ ተጸጊዑ ነይሩ። ወላ ሓንቲ ይበሎ። ስኢሉ እዮም ተጸጊዖም። በቃ ትሉክ መር ንስእሊ እዩ ተጸጊዖም። ወይ ነይሩ። ወላ ሓንቲ። እንታይ ክብሎ ክእል? ከሎ ግዛይ ክብሎ? እንታይ ክብሎ ክእል ዓወት? እንታይ ኢሉ ክመኽሮ ክእል እስከ ንውፉይ? ዓወት ዝመኸሮ እንታይ ክኾን ዝኽእል? ወላ ሓንቲ። ቀሪቡ ሳብ ከሎ ግዛይ ንበሃል ይብሎ። ኣንበሳ ሕዝም በለ ዲዱ። ኣከለ ንበሃል ናይ ፍና እስኪ ኣሕዋት እቲ ቪድዮ ከምቲ ዝሪኦኹምዎ እዩ ዝመስል። ኣብዚ ከዓ ኩሉ ኣጀኒንዎ። ወዲ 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 ኣፌ ይብለና ኣሎ። ንስኹም ምስ ኒሳን ሳፖርት እንታይ ተግተውርዶ ሓሰውቲ ሓሰውቲ ለኻብጥ ታሪክ ኣቦታትኩም ጸሪፍኩም ናይ መነዳኻ ታሪክ ተሰኪምካ ናበይ ታታቱ ወዲ ረእይዎ ጽቡቕ ይኾነ እኒኦ ኣብ ሰንሰለት ተኣሲሩ ምናምን ኢና እኒኦ። ተኽኢልኩም ኣብ ጎኑ ዘለኹም ሰባት ሜይቢ ትፈልጥዎ ትኾኑ ኢኹም። ፖለቲካ ምናምን ብዙሕ ይንቀሳቐስ ነይሩ እዩ ብዝሓለፈ ዓመት ምናምን። ሜይቢ ትፈልጥዎ ሰባት ኣሊኹም ተትሕግዝዎ ጽቡቕ። ሽፍታ ይትብል ዘይሽፍት እሞ ሰበይታይ ሽፍታ እኮ ናይ ሰብኣይ እዩ። ኣብዚ ዓዲ እየ ሽፍታ ኣነ። ኣብዚ ዓዲ ኣነ ሽፍታ እየ። ኣይቆጻጸሩን እዮም ንዓይ። ኣይኮነን ኣብዚ ካብ ዓለም ወፂኣ ኣነ። ሓይሊ እግዚኣብሔር ኣምላኽ ለመንቲ ጥሪት እኮ እዮም እዞም። ለመንቲ ለመንቲ ጥሪት። ወፊኩም ዝበሉ እንታይ ሕጂስ እታ ወዲ ወርቁ ሲሲ ወዲ ወርቁ ኢለ ወዲ ዘርኡ ሰሪሑ ገለ መለ ገለ ሲ እንታይ ክገብር ይኽእል? እስከ ተንቢቡ ሰርሑ ነው እስከ ሓንቲ ዝፍትኑ እስከ ተባሱና መንእሰይ ኩን ኣረጊት ኩን ንዓ። ረእይዎ ብቻ ከምቲ ትሪእዎ ዘለኹም ኣብ ጽቡቕ ኩነታት ኣይኮነ እዩ ዘሎ። ካልኦት ቪድዮታት እውን እኒኦ እስኪ ርኢናዮ ንመለስ። እዚ ቀጢን ይመስል ምሽ? እዚ ቀጢን ይመስል ምሽ? ኣይረኣን። ሕጂ ኸ ዓቢረ? ኣበይ ዓቢረ? እዚ ቀጢን። ረእይዎ ጽቡቕ ይኾነ እኒ ማለት ኣብ ቲክቶክ ኣብ ኮመንት ክጸርፍዎ ተለዉ ከምዚ ማለት ኢዱ ከምዚ ነገር ንሞባይል ኢሉ ወቕዖ ኣሎ። እና ከምቲ ትሪኦ ዘለኹም ኣብ ጽቡቕ ከም ሌለ ኢኻ ትሪኦ ከምዚ ዓይነት እንትን ትርኢ ተለኻ። ንቐጽል እስኪ። ንሕና እኮ ነጊርና ኢና፣ ኣብዛ ዓለም በሊሕ ክትኸውን ኣለካ። መስተ ግደፍዎ፣ ሓሺሽ ግደፍዎ፣ ኮካኢን ግደፍዎ። ብፍላይ ፖለቲካ ዛረቡ ተኾይንኩም ክትበልሕ ኣለኩም። ስነ ስርዓት ግበሩ፣ ስራሕ ስርሑ። ኣነ ሕጂ ኣብ ስራሕ ተፈቲነ ረእይዎ፣ ክዳውንተይ ኩሉ ርስሓት መሊኡ። ሓቅኻ እንዲኻ ግን ንስኻ ለ ከምዚ ኢልካ ምምጻእካ ላብዚ ትኽክል ኣይኮነን። ማለት ሓሽሽ ኢኻ ተጭሶ ኣለኻ። ንርእየካ ኣለና። ንስኻ ለ ኔክስት ታይም ዝሓውና እዚ ትኾን ትኽእል ኢኻ። ንምንታይ? ማለተይ ኖርማል ኮይ ላብዚ ህዝቢ ህንዲ ቆልዑ ክርእይዎ እዮም እዚ ቪድዮ፣ ዓበይቲ ክርእይዎ እዮም ምናምን። ተለይኹን ጽቡቕ። ንስኻ ለ ኔክስት ታይም ዝሓውና ትኾን ትኽእል ኢኻ። ንስኻ ንስኹም እናበልካ ብፖለቲካ ምናምን ምናምን እናበልካ ኔክስት ናይኻ ዒጻኻ ክኾን ይኽእል እዩ። እና ተኽኢልና ከምዚ ብዙሕ ኣብ ሶሻል ሚድያ እንትን ናይ ምግባር እየ ኢለ ዝሓስብ። ንቐጽል እስኪ። ሰላም ሰላም ሰላም፣ መርሓባ። ከመይ ኣለኹም? ደሓን ዶ ኣለኹም? ከመይ ኢልኩም ኣለኹም? ኣብ ሙሉእ ዓለም ትርከቡ ኣሕዋትና፣ ከምኡ ድማ ኣብ ዓዲ እንግሊዝ ትነብሩ ኣሕዋትና፣ ሓውና ፍናን ኣብዚ ቲክቶክ ንፈልጦ ሓውና እዩ። ኣብቲ ኣካያይድኡ ደስ ኣይበለንን፣ ዋላ እውን ኣብቲ ኣዘራርብኡ ደስ ኣይበለንን። ሰንሰለት ገይሩ ብዙሕ ክዛረብ ሰሚዐዮ ኣለኹ። ብዙሓት ሰባት ድማ ሸር ይብልዎ ኣለዉ። ፍናን ሓውና ከም ዝፍለጥ ፍርቂ ለይቲ ኢሉ ዝፍለጥ ሓውና እዩ። ወዲ ዓዲ ቀይሕ እዩ። ፈታዊ ሃገሩ፣ ፈታዊ ህዝቡ፣ ፈታዊ ሕብረተሰቡ እዩ። ምናልባሽ እቲ ሰንሰለት ገይሩ ምዝራቡ ኣነ ከም ጽቡቕ ኣይተሰማዓንን። ዋላ መልክዑ እውን ርእይዎ ተፈላለዩ ኣሎ። ኩልኹም ኣብኡ ትነብሩ ኣሕዋትና ኤርትራውያን ብምልእኩም ብሓፈሻ ደሃዩ ክትፈልጡ፣ እንታይ ከም ዝኾነ ክትፈልጡ፣ ከምኡ ድማ እቲ ኮይንዎ ዘሎ ወይ ከዓ እቲ ዘዛርቦ ዘሎ ወይ ሰንሰለት ኮይኑ ገይሩ ዘሎ ንምንታይ እዩ፣ እንታይ ኮይኑ ንምፍላጥ ሓገዝኩምን ጸሎትኩምን ኩልኹም ኣይፈለዮ። ፍናን ሓውና ከም ንፈልጦ ናይ ብዙሕ ኣብ ሜድያ ዝነጥፍ፣ ብዛዕባ ህዝቡ፣ ብዛዕባ ገለመዲ እዩ። ክልተ መልክዓት ይርኢ ኣለኹ ኣነ። ብኣይ ብዓይነይ ዝተሓሰብኩ እየ። ቅድሚ ሕጂ ምስ ፍናን እውን ኣብ ላይፍ ኣቲና ኢና ንረኻኸብ፣ ግን ብኣካል ብቴሌፎን ለውጢ ኣይነበረናን፣ ንለዋወጥ ኣይነበርናን። ገለገለ ሰባት ግን ቁሩብ ከም ዝሪኦም ዘለኹ፣ እቲ ሰንሰለት ገይርዎ ዘሎ ጭንቀት ገይሩ ከይከውን ወይ ዝኾነ ገይረ ገይሩ ከይከውን ክትጥንቀቑ፣ ኩሉ ኣብቲ ከባቢ ዘለኹም ደቂ ዓዲ ቀይሕ ኣሕዋትና ኩኑ፣ ኩልኹም ደቂ ከባቢ ኣብኡ ዘለኹም ኩኑ፣ ከምኡ ኤርትራውያን ሓገዝኩም ኣይፈለዮ። ኣፈወርቂ ግርማይ፣ ሰላም ንዓኹም ኩልኹም ኣሕዋትና ፈተውትናን ፈተውቲ ፍናንን ዘለኹም ሳፖርት ክትገብርዎ፣ እንታይ ከም ዝኾነ ክትፈልጥዎ፣ ከም ቀደሙ ከዓ ኣብ ገዝኡ ኣቲና እውን ክነዕልል ፍቓድ ተሂብና። እቲ ሽግሩ እንድሕር ደኣ ሽግር ሃልይዎ፣ ሽግር ኣሕዋት ኮይንካ እዩ ዝፍታሕ እሞ ኣይፈለየና ዝሓውና ኩልኹም። የቐንየለይ፣ ኣፈወርቂ ግርማይ። እስኪ ኣሕዋት ናይዚ ሓውና ቪድዮ፣ ኣፈወርቂ ከምቲ ዝበሎ እዩ። ካሊእ ቪድዮ እውን እኒኦ፣ እስኪ ርኢናዮ ንመለስ። መን ኣትይዎ? ባዕልኻ ኣቲኺ። ዋ፣ ሽኮሪና ሰላም። ሽኮሪና ኣይትበሊ፣ እንታይ ሽኮሪና? ሰላም ዘይትብሊ፣ በስመ ኣብ ወወልድ ወመንፈስ ቅዱስ፣ በስ። ሽኮሪና ትብሊ? መልሓስኪ እስኪ ሃብዮ። ሽኮር ኣለኪ መልሓስኪ። እንታይ ዝሸቁርኪ መልሓስኪ? እንታይ መልሓስኪ ተሸቁርኪ? መን ኣትይካ? ኣምላኽ። ኣምላኽ ድዩ? ሕዚ ድዩ? እንታይ ድዩ? ስሚ፣ መልሓስኪ እንታይ ተሸቁርኪ? ክሪእዎ ከለዉ ሲ፣ ክሓስቡ ድዮም? ክሳብ ከምኡ መልሓስኪ ተሸቁርኪ? ብዛዕባ ሳይኮሎጂ ካ ትመክሪ ስኒ? እንታይ ትፈልጢ ብዛዕባ ሳይኮሎጂ? መልሓስኪ ተሸቁርኪ ሲ፣ ንምንታይ ተሸቁርኪ? ዋንታይ መልሓሱ ዝተሰቆረ ሰብ ክመሃር ኣይክእልን ድዩ? ዝሙት፣ ዝሙት፣ ናይ ዝሙት ሓሳብ እዩ። መሸኒት ምጥባው እዩ፣ ጽቡቕ እዩ። ንመሸኒት ምጥባው ነመቁሮ ስለ ዝኾነ፣ ስኻ ከምኡ ጌርኪ ነወዳት እንታይ ትገብርዮም? ሽም ከማና ጎብሩ ንዓኽና ራዩ። ስኻ ኤነርጂ ካብ ትወስዲ። ተምሃሪት ኣላ ዲኺ? ክትቅጽዕሉ ኢኺ። ክትቅጽዕሉ። እዛ ተመለኮት ዘቃጽለኪ። ኣውጽያ እታ መልሓስኪ ዘላ። ጥዒት ሰብ ትመስሊ፣ መልሓስኪ ውጽያ እዩ። ኣውጽያ እታ መልሓስኪ። ኣውጽያ። እዚኣ መልሓሳ ተሸኺራ ዘላ። እሳ ክገብር ከለኹ ሲ ምቁር እዩ። ሓፂን እንድሕር ኣብ ጥቓ መሸኒት ከታሽም ኮይኑ ሰብ እያ ትበልዕ ማለት እዩ። በላዒት ሰብ። ትውሕጥዮ ዶ ትዘርዎ ተባዕታይ? ዋላስ ጡፍ ትብልዮ? ትውሕጥዮ ዲኺ? ተንቢትኪ ዶ? ጽሉል ረኺብኪ ትፈልጢ ዲኺ ምሽ? ኣ? ትውሕጥዮ ዲኺ ሰብ ወዲ ተባዕታይ ትውሕጢ? ትውሕጥዮ። ባዕለገ። ካልኣይ ሓንቲ ቃቕበኪ። ላሽሽ ትገብሪ ምሽ? ላሽ እንታይ ይበሃል እስከ ሽሙ? ቀመሬላ ይበሃል። ጽላል ናይ ስፐርም ምሽ ኣብ ገጸን ከፍሱ። እስኪ ኣሕዋት እቲ ቪድዮ ብቻ ከምቲ ዝሪኦኹምዎ እዩ ዝመስል። እዛ ሓውና ኣብ ጽቡቕ ኩነታት ከም ለሎ ሪኦኹምዎ ትኾኑ ኢኹም ኢለ ተስፋ ይገብር። ኣብ ጎኑ ዘለኹም ሰባት ኣብ ኣውሮፓ እዩ ልነብር መስለ እንተለይ ተሰሓይታ ተትሕግዝዎ ትፈልጥዎ ብውሽጢ ምናምን ኣልማም ኮይንኩም ተትረኽብዎ ጽቡቕ እዩ። ብቻ እስኪ ሓሳብኩም ለ ኮመንት ላገለጽኩም ንቐጽል እስኪ። እስኪ ናይ መጨረሻ ቪድዮና ክኸውን እስኪ ናይ ሞኒካ ኣብ እርጋናን ይጸይቑላ ይብለና ኣሎ። ገለ ዝብለና ከምዚ መዓኮር እሺ ታቢሉ ኩልኻ ወላ ወዳቶም ገለ ኣያ ማቴስ ታሲ ኣያ እዋ ኣነ ናይ ጽቡቕ ዝበል መዓኮር ክነውጽእ በል። ሞኒካ ብቻ እስኪ ናይ ሞኒካ ቪድዮ ከምቲ ዝሪኦኹምዎ እዩ ዝመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገበርኩም ፒስ ይመችኩም ደቂ ዓበይቲ።